تستمعون الآن إلى برنامج أبحث عن الحقيقة مع الداعية آدمسون برهان. السلام عليكم ورحمة الله وبركاته. كبرات سمعتنا كما يتخونوا كما يالهم أبزل لهم كلاتكم كما يالهم وقعد ما نزي دحري عيد الأضحى أبز الله سبحانه وتعالى زر خبرنا نخلهم وقعد هالمتاعكم بلكم مالتي كما يتخونوا أنا لو مع سعر استناء إنوي أبتي زحلفة جزي نوي حجرنا لنا عرفتنا عيد مالتي هلاتنا من البعض بحجي فليز بله أرستات كهلورنا خيليو كمون من البعض زتاتون أبزي كهلورنا خيليو مالتي مسك حدا سبعت سلزي إن شاء الله هذه برنامجات ذيك أتصل خونيو من البعض بوزحات ستفو عن طرح ليكم كوس بحرف أبزناي comparative religion بوزحات تساتف تنجبرينا أبزمت يوم حسابهم زقول صلو مدرك كفوت مدرك كنجبرينا مالتي كمون زمسلمو ذاتون كنجبرينا إن شاء الله سلزي كبرات حوات كلاتكم قاعدة حنمتاكم داولكم نايلومي أمونغو كلتيو هايمانت زلو فلليات بزعبا خلتيو هايمانت زلنا رئيتو انتايو نزبليو ምናልባት ክሳተፉ ኣብ ዝመጽ ዘሎ ናይ ተሳትፎ መድረኽ ከፈቲና ዝኾነ ሰብ ደው ኢሉ ክረኽበና ከም ዝኽእል ዝኾነ ሰብ ደው ኢሉ እውን ኣብቲ ፕሮግራምና ክዛረብ ከም ዝኽእል ኢንሻአላህ ኣብ ዝመጽ ዘሎ ክንገብሮ ኢና ማለት እዩ ስለዚ ዝሓድሽ ፕሮግራም ንኹሉ ዘሳተፈ ማለት እዩ ዝኾነ ኮይኑ ኣብ መንጎ ክልቲኡ ሃይማኖት እንታይ እዩ ዘለና ርእይቶ ወይ ከዓ ርድኢት ኣብ ክልቲኡ ሃይማኖት እንታይ እዩ ዘለና ንዝብል ክንሪኦ ኢና ማለት እዩ ማዓቲ እንታይ እዩ ዝፈላለየና ስለምንታይ ኢና ደይንረዳዳእሉ ኩነታት ዘሎ ማለት እዩ ኣብ ክልተ ሃይማኖት ዘይረዳዳእሉ ኩነታት እንከሎ ከመይ ጌርና ክንነብር ንኽእል ብሓባር ከዓ ከመይ ጌርካ ትነብር ትኽእል ማለት እዩ እዚታት ብምልኡ ዘጠቓለለ ማለት እዩ ስለዚ ክልቲኡ ሃይማኖት ፍልልያት ኣለዎ ናይ እምነት ፍልልያት ኣለዎ ክልቲኡ ጥራሕ እውን ደይኮነ ኣይሁዳውነት እውን ኣሎ እዚ እውን ምስቲ ካልኦ ምስ ክልቲኦም ዘይራኸብ ማለት እዩ ግን ኮመን ዝኾነ ነገራት ኣለና ኣብቲ እምነት እውን ምናልባት ተቃረብና ክንከውን ንኽእል ኣብ ገለገለ ነገራት ተቃረብና ምስቶም ካልኦት ክንከውን ንኽእል ኣብነት ኣብ መንጎ ኣይሁዳውን ኣብ መንጎ እስላምን ኣብነት ብናይ ሓሳባት ወይ መንነት ናይ ኣምላኽ ብዙሕ ኣይፈላለይን እዩ ሓደ ኣምላኽ ኢሎም ይኣምኑ ማለት እዩ ኣብ ናይ ክርስትና ምናልባት ድሕሪኡ ዝመፀ ክርስትና ኣብኡ ተፈላለዩ ማለት እዩ እቲ ሓሳባት ንሓደ ኣምላኽ ኢሎም እንዳኣመኑ ከለዉ ነቲ ኣምላኽ ግን ናብ ሰለስተ መንነት መቕልዎ ማለት እዩ ስለዚ እዚ እቲ ሓደ ዝፈላለየና ማለት እዩ እቲ ቀንዲ ምፍልላይና ዳርጋ ድሕሪ ኢየሱስ ዝመፀ ጉዳይ ማለት እዩ ድሕሪ ኢየሱስ ዝመፀ በቶም ሃዋርያት እንተኣሽሙ ዝኾነ ማለት እዩ ኣስተምህሮ ዝተዘርበ እዚ እቲ ፈላልይዎ ዘሎ ማለት እዩ ስለዚ ሓደ ሓደ ሕቶታት ይልዕሉ እዮም ክርስቲያን ኣብ ብዙሕ ትሰምዕዎም ኢኹም ማለት ክርስትና ቅድሚ እስልምና ብ700 ዓመት ወይ ከዓ 600 ዓመት ነይሩ ስለዚ ናትና ናይ ጥንቲ እዩ እቲ እስልምና ግን ሕጂ ዝመፀ ሃይማኖት እዩ
قال خبلو نسمعنا بزحات مالتي بدرجة نايتهم باستر سخون أغششتي يسمعي مالتي هو كم تكون ندحر رئيهايو نايب حقي تي زبلو زلو قدمي مالت عيسى ويكا يوسوس قدمي نبي محمد بشوعات 100 عمت أبيلو مالت انت بزح مالتي انت هنا قلن 670 وي كنيسة زبلالو كاب 600 حساب 700 عمت زلو دحري نبي عيسى زمص مالتي نبي محمد صلى الله عليه وسلم حجي نزكو زكحال يكونن مالتي يسوس قدمي نابنت موسى سني قدمي يسوس بخنز عامت مصيو هتبلسي ناي قدنيو ابراهام قدمي يسوس ب2000 عامت مصيو هو ردي زي مالتي كمزي انت اشمو تغبرو يكونن اتي قدميت زنبر ندحري تومصو نتي ندحري زنبر نقلميت كتومصو كمزي يكونن تي قداي مالتي يس اوف كورس حجي انتايو ግን እዞም ኩሎም ዝመጽኦ እቲ ዘይርድኡልና ዘለዉ ሕጂ ወይ ከዓ እንዳተረድኦ እንታሽሙ ዝገብርዎ ዘሎ ምክንያቱ ዝዓቢ ነገር ኣሎ ሕጂ እዚ እስልምና ነቲ ዝነበሩ መጻሕፍቲ ነቶም ዝነበሩ ብኦሪጂናል መጻሕፍቶም ንዕኦም ዝሕሉ ሃይማኖት እዩ ስለዚ እቲ ቁርኣን እንታይ ኢሉ ዘሎ ወሙሃይሚንን ዓለይሂም ሙሃይሚን ማለት ነቲ ናይ ቀደም ዝነበረ መጻሕፍቲ አራጋጋጽ አይኮይኑ ስንግን ድሕንነቱ ዝሕሉ ኢሉ ድሕንነቱ ዝሕሉ ሕጂ ድሕንነት ናይቲ ዝሓለፈ መጽሓፍቲ ዝሕሉ ስለ ዝኾነ ናይ ግድን እዩ ብዛዕባቶም ዝነበሩ ነቢያት ክዛረብ ማለት እዩ ፈጣሪ ተፈላለየ ሃይማኖት ኣይገበረን ወዲ ሰብ ይባዕሉ ተፈላለየ ሃይማኖት ገይሩ ናይ ሃይማኖት ናይ ፈጣሪ ሓንቲ እያ ንኹሎም ዝለኣኾም ብሓንቲ መንገዲ ይልኢኽዎም እቲ ህዝቢ ግን ወይ እቲ ሰብ ባዕሉ ናብ ዝደልዮ እንዳኣመነ እዚ እዩ ዝኸውን እንዳበለ ሓድሽ ትምህርቲ እንዳምፅአ ይኣምን ማለት እዩ ዝኸኣኒ ወላብቲ መጽሓፍ ቅዱስ እውን ኣሎ ብሰብ ትእዛዝ ናይ ሰብ ትእዛዝ ጌርኩም ተምልኹን ዝብል እውን ኣሎ ማለት እዩ ሕጂ ናይ ትእዛዝ ናይ ሰብ እንዳገበርካ ምምላኽ ወይ ከዓ ባዕልኻ ሃይማኖት ፈጢርካ ጽሒፍ እቶም ዝጽሓፉልካ ኦፍ ኮርስ ካልኦት ክኾኑ ይኽእሉ እዮም نفس وكف سب بعلو صحيفو هايمانو تختل مالت هيكونن انتاي دا كالوت بزغبرو اتي كاي صعب مالتي ስለዚህ መንዩ አምጽልካ ዚ ናይ አምላኽ ዲ ወይስ ናይ ሰብ እንድሕሪልካዮ አው ይዘሎ ትፈልልይ ማለት ስለዚህ ንሱ ናይ ምጽራይ ጉዳይ ከገብር ጉቦኦ ማለት አይና እቲ ትኽክል ኢሉ ስለዚህ ሕጂ ክልቲኡ ሃይማኖት ክንብል ከለና ሳቶሙን ከነዚህ ሃይማኖት እዚ ቅድም እዩ ነይሩናትና ጥንቲ ናትኩም ግን ሕጂ ዝመጽ ሓድሽ ሃይማኖት እዩ ኢሎም ክዛረበሉ ከለው እወ ሓቆም ናይ ጥንቲ ይሱ እቲ ኢየሱስ ናይ ጥንቲ ግን ንስኻትኩም ግን ነቲ ዝነበረ መልእኽትታት ብተበላሸዎ መልክዕኩም ተቀቢልኩሞ ዘለኹም ሕጂ ነዚ ሰም ከኣምኑሉ ኣይደልዩን እቲ ጸገም እንታይ እዩ ኣብ እንታይ ኮይኑ ዘሎ ወይ እቲ ታሪኽ ንድሕሪት ተመሊሶም ክሪእዎ ክፍትኑ ዳ ክእሉ ሎም በረ ኣብ 324 25 ከምኡን 28 ተኣኪቦም ኣብ ኒቅያ ዝገበርዎ ኣኺባ እዮም መስሪቶሞ ዘለዎ ማለት እዩ ነዚ ክመስርቱ ከለው ነዚ ክገብሩ ከለው እዚኦም ኣይነበሩን ዘም ሕጂ ዘለው ነገር ግን እቲኦም ጽሒፎም ነቲ ጉዳይ ኣጽዲቆም በቲኖሞ ማለት እዩ በርቲ መጽሓፍ ቅዱስ ንባዕሉ ብ1611 እዩ እንታሽሙ ኮይኑ መጽሐፍ ቅዱስ ተባሂሉ ተኣኪቡ ማለት እዩ ተኣኻኺቡ ኩሉ ተሰብ ዘድልዮም ማለት እዩ ኣኪቦም ዝጻሓፍዎ ኣብ ንጉስ ጄምስ ይብናቱ ሓልዮት ነቲ ነገር ዝጻሓፈ ማለት እዩ ኣብ 1600 ማለት እዩ ስለዚህ 1600 ዓመት ዝተጻሓፈ ኢኻ ሒስካዮ ሕጂ ናይ ኣምላኽ ቃል ሊልካ በሙሉ ሒስካዮ ዘለኻ በርቀደም እዚ መጽሐፍ ተኣኪቡ ዝመጸ ነገር ኣይኮነን ኦኬ ሕጂ እቲ ዝፈላለየና ነገር እንታይ እዩ ሓደ ንሳቶም ካብቱ ዝብሎ ነቲ እስልምና ሓድሽ ሃይማኖት እዩ እቲ ክርስትና ከዓ ሃይማኖት እዩ ከምኡን የሁዳውነት ከዓ ሃይማኖት ይብሎ ግን ሃይማኖት ኣይኮነን ሕጂ ክርስትና ክንብል ከለና ማለት ናይ ኣምላኽ ሃይማኖት ኣይኮነን ክርስትና ወይ ከዓ ናብቲ ናይ ይሁድ መጀመርያ ተመጺና ይሁዳውያን ክንብል ከለና ይሁዳውያን
ፈጣሪ ዝሃቦም ኣይሁዳውነት ዝበሃል ሃይማኖት ኣይሃቦምን ኣይሁዳውነት ዝበሃል ሃይማኖት ፈጺሙ ኣይሃቦምን ኣይነበረን ከዓ ኣይሁዳውነት ዝበሃል ሃይማኖት ስለዚ እንታይ ዳእዮሞ ነይሩ እንድሕሪልና እቲ ዝነበረ ሓደ ኣምላኽ ምእማን ንሓደ ኣምላኽ ጥራሕ ክትግዝኦ ንዕኡ ጥራሕ ተንበርኪኽካ በቲ ናቱ መንገዲ ክትከይድን ነቶ ንዕኦም ሰደደልካ ወይ ከዓ ነዞም ነቢያት ሰደደልካ ንዓቶም ተኸቲልካን ትእዛዛቶምን ኣኽቢርካ ክትከይድን ዝብል እዩ ነዚ እንድሕር ትገብር ኮንካን ነቶም ነቢያት እንድሕር ተኸቲልካን ካብቲ ዝኸልከሎ እንድሕር ተኸልኪልካ ካብቲ ዘፍቀሎ ነገር ተደኣ ጌርካ ወይ ከዓ ግበሮ ተባሃልካ ነገር ተደኣ ጌርካ እዚታት ኣብቲ መስመር ኣለኻ ማለት እዩ ስኻ ስለዚ እቶም ከምኡ ዝኾኑ ኩሉ ግዜ ምስቲ ነቢ ዝኸዱ ሰባት እዮም ማለት እዩ ግን ካልኦት ኣለዉ ነዚ እምቢ ዝበሉ ኣይንኽተሊና ዝበሉ ናይ ፈጣሪ መንገዲ እዚኦምን ሃይማኖት ኣለዎም እኮ ሃይማኖት ተፈላለየ ዓይነት ሃይማኖት መስሪቶም እዮም ማለት ናይ ጣዖታት ሃይማኖት ገይሮም እዮም በዓል በልዓም ዶ ገለ ዝበሃሉ ሃይማኖት ነይሩ ኣብ ናይ ፈለስጢን ሕጂ ዘለዎ ማለት እዩ እስራኤላውያን ንዑ ግዝኡ ነይሮም ማለት እዩ በልዓም ገለ ዝብልዎም ስለዚ ካብቲ መንገዲ ናይ ፈጣሪ ወፂኦም ማለት እዩ እቲ መንገዲ ናይ ፈጣሪ ሕጂ ምስ መን እዩ ዘሎ ምስ ሙሴ እዩ ዘሎ ማለት እዩ ስለዚ ካብቲ ሙሴ ዝብሎም ዝነበረ ነገር ወፂኦም ሳቶም ሓድሽ ሃይማኖት ገይሮም ሕጂ መን ይገይሩ እቲ ሃይማኖት መን ሓድሽ ሃይማኖት ኣምፅኡ ዘሎ ንሳቶም ይማምፅኦም ሙሴ ይኮነን ሓድሽ ሃይማኖት ሒዙ መፅኡ ሕጂ እቲ ሙሴ ዝመፅኣሎ ሃይማኖት ግን ናይቶም ቀድሚኡ ዝነበሩ ሃይማኖት እዩ ናይ አብርሃም ሃይማኖት እዩ ናይ ይስሐቅ ናይ ያዕቆብ ሃይማኖት እዩ ናይ ኖህ ሃይማኖት እዩ ናይ ሎጥ ሃይማኖት እዩ ስለዚ ናይ ዳዊት ሰሎሞን ናይዚኦም ሃይማኖት እዩ ሓደ ሃይማኖት እዩ ንዑ ተኸቲሉ ብኡ መሰረት ይኸኣኒ ፈጣሪ ሰዲድሉ ማለት እዩ ስለዚ በዚ መሰረት እዚ እቲ ሃይማኖት እቲ ሓደ ሃይማኖት ንሓደ ኣምላኽ ጥራሕ ኣምልኹ ዝብሉ ካብ ጣዖታት ረሓቑ ዝብል ሃይማኖት እዩ በኣንጻሩ ከዓ ድሕር መፂና ኣብ ናይ ክርስትና ድሕር መፂና ኢየሱስ እውን ልክዕ ነዚ ተኸቲሉ ይመፅ እዩ ኢየሱስ እውን ፍሉይ ዓይነት ሃይማኖት ሒዙ ኣይመፀን ወይ ክርስትና ዝበሃል ሃይማኖት ሒዙ ኣይመፀን ኣብ መጽሓፍ ቅዱስ ኣብ ማንም ቦታ ይትረኽበን ኢኻ ክርስትና ሃይማኖትኩም እዩ ወይ ከዓ ንሕና ክርስቲያን ኢና ኢሉ ኢየሱስ ዘምሃሮ ንደቂ ሰባት ዝነገሮ ፍጹም ኣይትርእን ኢኻ የለን ከምኡ ዝብል ስለዚ እዚ ሓድሽ ሽም መዓስ እዩ ዳኣ ወፂኡ መዓስ ወፂኡ እንድሕር ኢልና ድሕሪ ኢየሱስ ማለት እዩ ክርስትና ዝበሃል መጀመርታ ግዜ እውን ብዳርጋ ኣብ ጳውሎስ ይመፅ እዩ ምስቲ ክርስትና ተባሂሉ ጳውሎስ ግዜ ኣብቲ ግዜ እቲ ማለት እዩ ወይ ከዓ እቶም መጀመርያ ንጳውሎስ ልክዕ ዓርኩ ንጳውሎስ ዝበሎ ኣሎ ናይ ክርስትና ክትገብረኒ ቀሪብካ ኢልዎ እዚ ግን እቲ ክርስትና ዝበሃል ከምኡ ኢሉ ክጠቕሰሉ ከሎ ክርስቲያን ክትገብረኒ ቀሪብካ ክብሉ ከሎ ቅድሚኡ ክርስቲያን ተባሂሉ ኣሎ ማለት እዩ ስለዚ ኣብዚ እንታይ ንርኢ መጀመርያ እቶም ሃዋርያት ንኣንጾኪያ ክኣትዉ ከለዉ ናብ ኣንጾኪያ ክኣትዉ ከለዉ ንመጀመርታ ግዜ እንታይ ኢሎሞም እዚኦም ክርስቲያን እዮም ኢሎም እቶም ፓጋን እዮም ከምኡ ዝብልዎም ዘለዉ ስለዚ ናብ ኣንጾኪያ ክኣትዉ ከለዉ እዚኦም ንየሱስ ተኸተልቲ እዮም ንኽብሉ ዝገበርዎ እዩ ነይሩ ማለት እዩ ስለዚ እንድሕር ደኣ ከምኡ ኮይኑ ከመይ ጌርኩም ሕጂ ክርስትና ዝበሃል ሃይማኖት ከም ሃይማኖት እዩ ትብሎ እቲ ሽም እቲ ባዕሉ ዘውፅዎ ፈጣሪ ኣይውፅኦ ኢየሱስ ኣይውፅኦ ወይ ከዓ ሙሴ እውን ናይ ተዛረበሉ ብዛዕባ ክርስትና ዝብል ስለዚ ንሕና ስኒ ተኸተልቲ ናይ ኢየሱስ ኢና ኢሎም እውን እቶም ሃዋርያት ኣይውፅዎን ቅድሚኡ ስኒ ከምኡ ኢሎም እውን ኣይተሰመዩን ማለት እዩ እንታይ ደኣ ንመጀመርታ ኣብ ኣንጾኪያ ሕጂ ኣንቲካ እዛ ምድሪ ንመጀመርታ ግዜ ክርስቲያን ተመስረተላ ሃገር እያ ኣንጾኪያ ናይ ኣውሮፓ ቦታ እዩ እዚ ሕጂ ቱርክ ዘሎ እዩ ኣውሮፓውያን ዝሕዝዎ ዝነበሩ እቲ ናቶም ሰንተር ዝነበረ ማለት እዩ ናይ በዓል ቆስጣንጢንያ እንድሕር ሪኢኹሞ እውን ብድሕሪኡ ዝመፀ ማለት እዩ ካብኡ ዝተበገሰ እዩ እዚ ናይ በዓል ቆስጣንጢንያ ድሓር ዝመፀ ማለት እዩ ስለዚ ኣብቲ ግዜቱ እውን እቲ ናይ መግዛእቲ ናይ ኣውሮፓ ኣስኣዊ እዩ ነይሩ እቲ ከባቢ ብምሉእ ኣውሮፓ እዩ ነይሩ ስለዚ ካብኡ ባዕሉ እቲ ጳውሎስ እውን ኣብ በዓል ኣንጾኪያ ወይ ከዓ ኣብቲ ናይ ኣውሮፓ ቦታ ዝነበረ እዩ የሁዳ እውን ከሎ ድሓር ካብኡ ዝመፀ እዩ
ስለዚህ ሰሃይና ወይ ከዓ ጽዮናዊ ነይሩ ክንብሎ ንኽእል ማለት እዩ ማለት ኣውሮፓዊ ይሁድ ማለት እዩ ኣውሮፓዊ ይሁድ ስለዚ ከምዚ ኢሉ እቲ ናይ ክርስትና ዝበሃል ንመጀመርታ ግዜ ኣጾምክያ ካኣትዉ ከለዉ እቶም ሃዋርያት ክርስቲያን ተባሂሎም ክርስትና ዝብል ሽዑ መፅኡ ማለት እዩ ኦኬ ስለዚ ከመይ ጌርኩም ምስቲ ናይ ኣምላኽ ሕጂ እሱዩ ዝክርስትና ትብሉ ኖ ኣይበሃልን እዩ ስም እቲ ስም ምውፃእ ባዕሉ ሰብ ዘውፅኦ ዳ እምበር ኢየሱስ ኣይውፅኦ ወላ እውን ብፈጣሪ ተዋሃበ ነገር የለን ማለት እዩ ሕጂ ንኸይድ ድሕሪ 700 ዓመት ድማ እንተበዝሐ ማለት እዩ 700 ወይ 600 ገለን ነቢ መሓመድ መፅኦም ማለት እዩ ስለዚ ነቢ መሓመድ ከዓ ክመፁ ከለዉ ኣብቲ መንገዲ ናይ በዓል ኢየሱስ እዮም መፅኦም ኣብ መንገዲ ናይ ሙሴ እዮም መፅኦም أو أبحد يتمن قدام قال من قدي يلن سلزي حجي تعز بالله أتا من قدي حنتيا أتا حيوانات كبزح زجوبرو بالتفعل عليه أو عالم كنده حيوانات لون تحريلكم كل زجن نايفت أري حيوانات يكون بعلو ودسب زجوبر حيواناتي ودسب بعلو زفطر حيواناتي سلزي حجي أين يو كرميت متيو أين أي دحريت متيو أي بحاليني بزي مخنياتو حادة اللي أخوهم الله اللي أخوهم نتوم نبيات أبجد جزءهم كأن دالا أخوهم كأ كسب نبي محمد متي مالتي ስለዚ ንዕኦም ዘይተኸተለ ሕጂ ኣብዚ ግዜ እዚ ማለት እዩ መንገዲ ሲሒትሎ ማለት እዩ ስለዚ ሕጂ ገሊኦም ንሕና ናይ ጥንቲ ኢና እዚ ግን ሓድሽ ይኽብሉ እንከለዉ ከምኡ ክብሎ ኣይግብኦምን እዩ ምክንያቱ ኣብ እቲ ክርስትና ዝበሃል እውን ድሕር ኣብ ናይ ኢየሱስ ድሕር ኢየሱስ ዝመፀ ክርስትና ዝበሃል እውን ብመንፀር ናይ ኣይሁዳውያን ሓድሽ ሃይማኖት እዩ ክትብሎ ኢኻ ማለት እዩ بمنصر ناي أيهوداوين حدش هايمانوتي أيهوداوينون نحنا ناي أنت هايمانوت لنا نسهم كن حدش هايمانوتي زي خبلوهم أيقبلون يوم مالتي زغا لك كم تحجز بلو زلو أيهوداوين كم من دحري لهم دو كبري تخرسنا زقبلوا يلن مالتي لذي زي سنموقت زي ويكازي حساب زي قبول أيكونن مالتي السخانايت أنت إخامو أي نحنا نايت انت انا مو نحنا انا حقኛታት እዚ ሕጂ ዝመፀገን ሓሶት ይኽትብሉ ኣይትኽእልን ያ ምክንያቱ ቀጻላይ ዝኾነ ናይ ነብይነት መልኣኽ ስለ ዘሎ ብፈጣሪ ማለት እዩ ብዙሓት ነቢያት ስለ ዝመፁ እቶም ብዙሓት ነቢያት ተተቐባልነት ኣይምረኸቡን ነይሮም ከምዚ ሕጂ ሰዎም ትብልዎ ነይሩ እንተዝኸውን ነገር ግን ሓደ ክመፅእ ከሎ ሓደ እንዳተተክእ ኸይድ ኣሎ ነቲ ካልኣይ ከዓ ሓድሽ ኢኻ ይብልዎን እዮም በቲ ናይ ፈጣሪ ክሳብ መንገዲ ዝመፀን حدش حيزو سرعات ديو حيزو مزيو ويزنت ناي كرم بريفريش تقبل ديو كم تناتو حقتان سرعتها تدعى زيت واقع مستناي فتاري ملأختي قد محجي زهابو يقبلون يروم مالتي سلازي اتي حجي تواقعي زلو ناتكمي ناي كريستنا حجي تي استمهرو ناي كريستنا يلوم دحر توم ناي مجمريا كريستيان زبحالو نيروم زنبورو تخكلنيا سبات يوم نيروم دحر يسوس مالتيهم ناي حواريات دحر يخم مبزحتهم حجي توم دق مزامرت زبحالوكو يبلومن وانجيلات ساتهم يمتم وانجيلات كلهم زقباكو توم اسماتهم من دحر يخمهم توم وانجيلاوين ويكاتهم سوري توم دق مزامرت زبحالو اسماتهم بملو امسي نساتهم زصحافو يكونن زي حجي تريو زلهم اب مصحف قدس زلو مالتي حجي ايتي እቶም 10 ሓደ ዝጽሓፉ ኣበይ ኣሎ እቶም 10 ሓደ ተዛረቡ ኣበይ ኣሎ ናታቶም ዘረባ ይክስማዕ ዝግባእ ማለት እዩ ናይ 10 ሓደ ሰባት ምስ ኢየሱስ ዝነበሩ እንታይ ከም ዘምሃሮም ናይ ኩሎም ርኢኻ ኢኻ ግምገማ ክትገብር ትኽእል ማለት እዩ እምበር ናይ 4 ሰባት ወይ ናይ 2 ሰባት ኣይኮነን ወይ ከዓ ካልኦት ዘይነበሩ ብቲ ቦታ ሉቃስ ኣይነበረን ጳውሎስ ኣይነበረን ናይዚኣቶም ግን ሰሚዖም ዝጻሓፍዎ ታሪኽ ኣምፂኻ ግን ከም ሃዋርያት ጌርካ ክትዛረበሎም ወይ ከም ደቀ መዛሙርቲ እዮም ዓይነት ጌርካ ክትዛረበሎም ግን ኣይትኽእልን ምክንያቱ እቲ መልእኽቲ እቶም ቀንዲ ሰባት ዘመሓላልፍዎ ኣበይ ኣለዉ ዝበሃል እዩ እቶም ቀንዲ ምስ ኢየሱስ ዝነበሩ ኣበይ ኣለዉ ስለዚ ሕጂ እውን እቲ መጽሓፍቲ ኣሎ ካብቲ 74 ዘይውሕድ ካብ 74 ዘሎ ወንጌላት ካብኡ ተጻሓፉ ናይ
حواريات الله مال ناي تمدق مزامرت زبحال مالتي كم ناي بعد توماس ناي فيليبوس كم أو ناي مجدلان مريم كي ترفله ناي مريم مجدلان وناتا ناي نبين الله متحف الله أسا نسات زاربوتو تبحال مالتي ناي بيتروس الله ناي بيتروس هون الله ناي بارناباس هون الله بارناباس تي مسؤوم زنبره ني بعل باولوس نخاطو زجبره بسنكي بارناباس يو باولوس مستم حواريات كحوس جميرو مرفوض ويكاني فصم زقبول سباي نبرن باولوس اتي تم جميرو زنبره تمرتي مخناتو مستي ناي منشمو ناي يسوع زمهارم زغاراچو سلازخونه زي كون حسابات سلازمص زنبره اتم حواريات كلهم كابو يهادميوم نيرم يلغسيوم نيرم ነገር ግን من يمطيو حجناو دحنعو إلو نابتم حواريات كمص زغبرو بارناباس እዩ ስለዚ ግን ዝገርመኩም ጳውሎስ ተጠውዩ ንባርናባስ ተኣሽሙ ገይርዎ ንባርናባስ እንታይ ገይርዎ ተጠውዩ ምናልባት ኣው ምስራኣይዎ ማለት እዩ ማዕረብ ኣእትይዎ ድሕር ግን ምስራኣዮ ባርናባስ ውን ባዕሉ ኣብተናቱ መጽሓፍ ክዛረበሉ እንከሎ ጳውሎስ ሓደ ካብቶም ሰይጣን ዘጋግዮም ይዝብሎ ሓደ ካብቶም ሰይጣን ዝተጻወተሎም ሰባት ጳውሎስ ኢሉ ይግሊጽዎ ዘሎ ሕጂ ምስተፈለጠ ጳውሎስ እዚ ጉዳይ እዚ ምስፈለጥዎ ማለት እዩ እንታይ ከገብር ጀሚሩ ማለት ኣታክ ክገብሮም ጀሚሩ ሕጂ ንበዓል ባርናባስ ኣታክ ገይሮም ንበዓል ናባራስ ከም ዘይኮነ ነገር ተዛሪቡ ንዓቶም ካብቲ ናይ ሐዋርያነት ከልጉሱ ሰብ ከም ዘይኣምኖም ክገብሮም ምጽላም ማለት እዩ ከምዚ ሕጂ ዝገብርዎ ማለት እዩ እዞም ሕጂ ዝገብርዎ እንድሕር ደኣኒ አንጻርናቶም ወይ ሓቀ ተዛሪብካ የጸልሙኻ ማለት እዩ ከምዚ ዓይነት ዘረባታት ክሽዑ ነይሩ ማለት ኣጸሊሙ ንበዓል ባርናባስ ኣጸልማ ቢልዎም ግን ናይ በዓል ባርናባስ ወንጌል እንድሕር ርኢኻዮ ብጣዕሚ ዝገርመካ ብጣዕሚ ትግረም ኢኻ ምስቲ ታሪኽ ናይ ባርናባስ ክትሪኦ ከለኻ ስለዚ እምበር ኣብ ካልኣይቲ መሰጋገር ላትና ሕጂ ድሕሪ ዛ መሰጋገር ክምለሰኩም እየ ክንቀጽል ኢና ሰላም ዓለይኩም መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣንን መራኸቢ ብዙሃን ዘይዓብለሎ ዘመን ኣይነበረን ካብዚ ተበጊሳ ራድዮ ሰላም ብኩሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን ከምኡውን ሓፈሻዊ ምድላዋት ዜና ድምፅን እትውንን ኮይና ኣብ ጉዳይ ኤርትራ እትግደስ መርበብያ ን24 ሰዓት ብዘይ መቆራጽ ብቋንቋ ትግርኛን ዓረብኛን መደባታት ፍኑ ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን ሰላም ክሰፍንን ንቕሓት ክሕድስን ይዋሳእ ብኩሉ ኤሌክትሮኒክ መገድታት ብመገዲ ማዕበላት ራድዮ ዲጂታላዊ ሳተላይትን ኣቢሉ ይፍነው ዕላማና ሰላምን ምክኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ ናይ እስልምና ክብረታት ሞራልን ጽቡቕ ባህላዊ ክብረታትን ምዝርጋሕ ናይ ጓል ኣንሰይቲ ክብረትን ኣብ ሕብረተሰብ ዘለዋ ዓብይ ግደ ብምዃኑ ብጉዳያን ጓል ኣንሰይትን ኣቁልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን አንጻር ድኽነትን ድንቁርናን ምቅላስን ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮፈነው ጀሚሩ ኣሎ ብሳተላይት ናይልሳት 12687 ፍሪኩዌንሲ ይፍነው ብመገዲ አንድሮይድ ኣፕልን ብመርበብ ኢንተርኔትን ሰላም ሚድያ 61.com ይፍነው ብኩሉ መገድታት መራኸቢ ብዙሃን ይፍነው ራድዮ ሰላም ንሰላምን ንስኒትን تستمعون الآن إلى برنامج أبحث عن الحقيقة مع الداعية آدم سون برهان. السلام عليكم ورحمة الله وبركاته تمارسكم الله كبرى سمعتي
ኣብዚ ክንብብ ፀኒሐ ሕጂ ናይ ዮሃንስ ማርቆስ ወንሪያ ነይረ ማለት እዩ ቃል እግዚኣብሔር ሲ እዩ ዘድሕን በር ቃል ኣላህ ኣይኮነን ዘድሕን ይሉ ማለት እዩ ኩሉ ግዜ ፀቢብ እንድሕር ኮይኑ ሓሳብካ ከምኡ ክትብል ትኽእል ኢኻ ማለት እዩ ምክንያቱ እግዚኣብሔር ዝብል ሕጂ ናይ ግእዝ ቋንቋ ኮይኑ ኣነ ኣብቲ ትርጉሙ ናይ ሓደ ብሄር ገዛእ ማለት እዩ ግን ናይ ሓደ ብሄር ገዛእ ትርጉም ማለት እዩ ናይ ሓደ ብሄር ገዛኢ ነገር ግን እግዚኣብሔር ዝብል ምናልባት ኣብቲ ናይ ግእዝ ዝነበሩ ቀደም ቅድሚ ክርስትና ድዩ ወላ ይሁዳውነት ድዩ ማለት ኦሪት ቅድሚ ምምፅኡ ገለ ቅድሚ ምምፅኡ ዝነበሩ ሰባት እንድሕር ኦሪት ብግእዝ ዛረቡ ነይሮም ኮይኖም ምናልባት እግዚኣብሔር ዝብል ስም ሂቦም ክኾኑ ይኽእሉ እዮም ንፈጣሪ ኣብ ዝተፈላለየ ዓለም ዝተፈላለየ ስም ሂቦም ክኾኑ መፀውዒ ስም ከምዚ ኢሎም ክህቦ ይኽእሉ እዮም ኣላህ ብዓረቢ እዩ ኣምላኽ ከዓ ብእንታሽሚ ብትግርኛ ኣምላኽ በአምሓርኛ እውን ኣምላክ ሕጂ እቲ እግዚኣብሔር ዝብል ናይ ሓደ ኣላህ መፀውዒ እንድሕር ተጠቂምካሉ ማለት እዩ ናይ ኣምላኽ ቃልሲ የድሕን የስ የድሕን እምበረ ናይ እግዚኣብሔር ቃል የድሕን ዶ እወ የድሕን እንድሕር እግዚኣብሔር ማለት እቲ ፈጣሪ ኢልካ ተሓስቦ ኮንካ ስኻ ማለት እዩ እንተ እግዚኣብሔር ማለት ፈጣሪ ኣብ ሰማይን መሬትን ዝፈጠረ ጎይታ ንኹላትና ዝፈጠረ እዩ ትብል እንድሕር ኮንካ የድሕን እምበረ ናቱ እንደየድሓለ ናይ ምህድ ከድሕን ማለት እዩ ስለዚ ንስዩ ንሕና እንታይ ኢና ንብል ዘለና ንስዩ ንዓለም ፈጢሩ ድሕር ዝገርመካ እግዚኣብሔር ዝብልኮ ማንም ነቢ ኣየምሃሮን እግዚአብሔር ኢሉኮ ዝፀውዖም ናይ ደቂ እስራኤል ድሕር ከይድና ሕጂ መጽሓፍቲ ናይ ደቂ እስራኤል ኢኮ ኣይሁዳውያን ኩሎም ሰኻትኩም ናይ እስራኤል ኣይሁዳውያን እዮም እኮ ወይ ከዓ ይሁዳውያን እዮም ቶም ነቢያት ሰኻትኩም ትኽተልዎም ማለት እዩ ክሳብ ኢየሱስ ኣትሒዝካ ማለት እዩ ኢየሱስ ይሁዳዊ እዩ ስለዚ እዚ መጽሓፍቲ እዚ እግዚአብሔር ዝብል ስም ከም ሽም ማለት እዩ ተገሊጹ ይፈለጥን እግዚአብሔር ዝበሃል እውን ኣይፈልጥዎን እዮም ሳቶም ናይ ግእዝ ቋንቋ እዩ ሕጂ መን ይደኣ ሽሙ ኢልካ ናብቲ ሽሙ ኺድ ማለት እዩ በቲ ሽም ሳቶም ጽውዕዎ ዝነበሩ ፈጣሪ ዘወረደሎም ማለት እዩ ሽመይ እዚ ኢሉ ዘወረደሎም ወይ ከዓ ብሽሙ ንኽጽውዕዎ ዝገበሩ ወይ ከዓ ነቶም ነቢያት ዘምሃሮም ሽም እዚ እዩ በቲ ቋንቋ ናቶም ይሱ ዝዛረቦም ማለት እዩ ብዘይፈልጥዎ ቋንቋ ኣይኮነን ዝመጽኡ ዝዛረቦም ሕጂ ብቲ ግዜ እቲ ንሙሴስኒ እግዚአብሔር ወይ ከዓ ካልእ ዓይነት ሽም እንድሕር ሂቦ ዘይፍለጥ ማለት እዩ ኦፍኮርስ ከም ስም እዩ ነገር ግን ኣብቲ ናቶም ዝጽውዕዎ ስም እዩ ዝቦም ንሶም ዝፈልጥዎ ስም ንፈጣሪ ክጽውዑ ከሎ እንከለው ዝጽውዕዎ ስም ንዕኡ ይነግሮም ማለት እዩ ስለዚ እንታይ ማለት እዩ ሕጂ እዚ ናይ ፈጣሪ መሬን ሰማይን ዝፈጠረ ንሱ ጥራሕ እዩ ቃልናቱ የድሕን ቃልናቱ እዩ ዝሰርሕ ማለት እዩ ኦኬ እዚ ሕጂ ንሕና ብከምዚ ስለንሪኦ ሪኢኻ እቲ ኣተሓሳስባሁም ፀቢብ ምዃኑ ንርኢ ማለት እዩ ንሕናትና ማዕረ ገፊሕ ምዃኑ ራእዮ ዝኾነ ሰብ ኣብ ዓለም ሰማይን መሬትን ዝፈጠረ ቃልናቱ የድሕን እንድሕር ኢሉ የስ የድሕን ስም እንድሕር መፂኻ ሕጂ ስም ትብል እግዚአብሔር ዝበሃል ኣብ መጽሓፍ ቅዱስ የለን ማለት ንስኻትኩም ጽሓፍዎ ብትግርኛ በአምሓርኛ ኢዳ እምበር ብግእዝ እምበር ኣብቲ ናይ ነቢያት ዝብል ወይ ከዓ ናይ አብርሃም ድዩ ናይ ሙሴ ድዩ እግዚአብሔር ዝበሃል ንሳቶም ኣይፈልጥዎን እዮም እቲ ስም ማለት እዩ ከም ስም እቲ እግዚአብሔር ዝብል ስም ኣይፈልጥዎን እዮም ግን እግዚአብሔር ማለትካ ስንታይ ማለት እዩ ኢልና ኢና ሕጂ ንሕና ንሓትት እግዚአብሔር ማለት ሰማይን መሬትን ዝፈጠረ እግዚአብሔር እዩ ዝብሎ እንድሕር ኢልካ ሕራይ ፀገም የለን ሕጂ ኣብቲ ባህርያት ናቱ ኣብቲ መንነት ናቱ ከዓ ተኣቱ ማለት እዩ ድሓር ግን ኣብቲ መንነት ናቱ እንድሕር መፂኻ ሕጂ ነቲ እግዚአብሔር ዝብል ምቕልቅል ኣቢሉ እዚ ከምዚ ማለት እዩ ክልተ ኣብዚ ሓደ ኣሎ ኣብዚ ክልተ ኣሎ ሰለስተ ኣሎ ኢሉ እንድሕር ደኣ ዝገልፆ ኮይኑ ይጋግያ ኣሎ ማለት እዩ ምክንያቱ ፈጣሪ ሓደ ኣምላኽ እዩ ኣስተምህሮ ናይ ኩሎም ነቢያት ሓደ ኣምላኽ ምዃኑ ኣምሂሮም ከይዶም እምበር ሰለስተ ኣምላኽ ኢሎም ወይ ከዓ ክልተ ኢሎም ዘምሃርዎ ወላ ሓደ ነቢይ የለን ማለት ወይ ወላ ኢየሱስ ይኹን ማለት እዩ ንኢየሱስን መፂኦም ነዚ ከረጋግፁ ሪኢኻ ደቂ እስራኤል ንኢየሱስ መፂኦም ሓቲቶም ወይም እታ ቀዳመይቲ ትእዛዝ እንታይ ኢሎም ንሱ ከዓ ነጊርዎም እታ ቀዳመይቲ ትእዛዝ እስራኤል ኣምላኽና ሓደ ኣምላኽ እዩ ተረዲእኩም ሓደ ኣምላኽ እዩ ሕጂ ንሱ ምናልባት እዚ ኣምላኽ እዚ ከምዚ ሕጂ ስኹም ትብሎ ሰብ ድዩ ገለ እዩ ወይ ፍጹም ኣምላኽ እዩ ፍጹም ሰብ ትብሎ ምነገሮም ነይሩ እንታይ ዝሕፍር ኣሎ ክነግር ኣይደለየን ንብሉ የምኽንይሉ በዓላቶም ንሱ ዘይበሎ ነገርና ስለዚ ኢየሱስ ዘይበሎ ነገር እንታይ ዘመኻኒ ኣለካ ሓደ ግዜ ብጣዕሚ እቲ ሓሳባት ናይ ክርስቲያን
كملسوا ስለዚህ ክእሉ ሓደ ግዜ እንተኣሽሙ ከምዚ ብኽሳት ካትሕነቕ እንዲሃ ማለት ትገብሮ ነገር የለን መልሲ የብልካ ገለ የብልካ ግን ናይ ግድን ምኽንያት ክትፈልጠር ስለ ዘለካ ነቲ ምኽንያት ፈጢሮም ግን ደው ከብሎ ደልዩ ወይ ነቲ ሕቶስ ናይ ግድን ክምለስ ኣለዎ ይብሉ ማለት እዮም ስለዚ ብጌጋ ምልስዎ ኣብ ዓቢ ተኣሽሙ ከኣቱ ኣብ ዓቢ ጌጋ ምኽንያቱ ገሊኦም እንታይ ይብሉ ሕጂ ወላ ወዲ ሰብ ንምንታይ ፈጢርዎ እንተልካዮም እንታይ ይብሉ ወዲ ሰብ ኣምላኽ ዝፈጠሮ ስኒ ንበይኑ ኮይኑ ከምዚ ከዕልሎ ወዲ ሰብሲ ንበይኑ ስለ ዝኾነ ኣምላኽ ካልኣይ ክሆኖ ወይ ከዕልሎ ይፈጢርዎ ዝብሉን ኣለዉ ኣብቲ ተሓሳስብኦም ያ ሕጂ ዝብል ዘለኹ ወላ ናይ መጽሓፍ ቅዱስ ወይ ኣይሃልዎም በረ ግን ኣብቲ ኤክስፕላኔሽን ክገብሩሎም ከለዉ ክገልጽሎም ከለዉ ንሓደ ጉዳያት ከምኡ ስለ ዝብልዎም እዮም ከምኡ ዝብሉ ማለት እዩ ስለዚ ما أملاها تجيمو زعلوا سينو ودسب مخناتو تين ودسب نمتى يتفتير زبل علامة سلزي اللو كوي علامة سلزي فوتو أملاها زين لك سبات نمتى يفتير زبل علامة وكأني زفوتور له مخنيات سلزي زي جهاد أبناتهم وكأسل زي فلت نمتى يتفتيرو نايقدن حجي كم تقولوا لهم بعلاتهم سخن النجر مسؤول خمسة قبر دليو بق حجي أب منتى يأتو أب حدش دكتورين يأتو حدش هيمانوت فطرو حدش التحساسب فطرو كمتي حدا ناي فلسطيناوي كابتم باسترس مالتيو زبولو نودو هم هورو كلو انتي بلو ودو يحطو نمنتايو ما يزوقع يلو بالعليه حجي كردو كله نمنتايس ما يزوقع قال يلو كردو كله نسو انتي يردو املاح سي بانيو كحصابن كله يلو ارديو املاح سي كحصابن كله نفسه ماي يزنب نعنا يلو ارديو حجي زي قلعازي ابتحنقولو انتايو زخون ابتحنقولو حجي كوم يلي يزعبي زي ما يزوقع زلو سني املاح كحصاب كله نابل يزعبي مالتي حجي انتي غيركا يالها زي اللي تأشمو زي بولو زم نبيات زي يمهرو نقرات امتيخا ابتي حنقولو سلز تسكو عدو زلخا بهم عبي مالتي سلزي بتعمي زقرمي حدا جيزي كومو كميسات كثريك الله كومو خابس تمساسالي ابناي تقرنيا خون ابناي امحارنيا هون كومو تات تمساسالي نقراتون بزح حلو مالتي سلزي اغزابيهر كتبلك الله نمن مالت كايو زبل كمتصالو نمن يحزاربولو زلها سلزي اتي اقالالص ناي فطاري استفالالي يغيرم غليصو ميم ግእዝ ባህል ኮለኮ ቅድሚ ኦሪት መቀባሉ እቲ ኦሪት ተቀቢልና መጀመሪያ ይብዝብሉ ግን ቅድሚ እዚ ሓበሻ ማለት እዩ ግእዝ ዝዛረብ እቲ ግእዝ ባህል አምንታይ አምን ነይሩ አምንታይ እቲ እምነቱ ሳምንታይ ነይሩ ኣብ አምላኽ አምን ነይሩ ኣብ ኦሪት ኣብ ገሊሎ አይፈጦን እዩ ኦሪት ባህል ድሕርዳ ደይ መጾ ኮይኑ አይፈለጠናሉ ቅድሚ መቀባሉ ዞ ኦሪትን ገለን ወይ ካናይ ሙሴ ቅድሚ መቀባሉ ስኒ እንታይ ነይሩ ይዘሎ ስለዚህ አፓጋኒዝም ድሕር ዝኣመን ነይሩ ኮይኑ ንኣምላኽ እንታይ ኢሎም ጽውዕዎ ነይሮም እግዚአብሔር ኢሎም ጽውዕዎ ነይሮም ማለት እዩ ምክንያቱ ግእዝ ነው ናይ ግእዝ ስለ ዝኾነ እግዚአብሔር ኢሎም ይጽውዕዎ ማለት እዩ ስለዚህ ድሕር እግዚአብሔር ኢሎም ጽውዕዎ ኮይኖም ንሓለ ኣምላኽ ኢሎም ክገልጹ ዝጽውዕዎ እዩ ብኸምኡ ድሕር ወሲድናዮ ማለት እዩ سو بتوقعهم قلتوا نابنت حجي صها كيتكا اب فيليبين كيتكا اغزابيهر يو ناتي فطار اندحريل كايو اغزابيهر تبال نسو ايفلطني وين حد انجليزاو اندحر كيتكا هم يلكايو وي كات انجليزاوي ناب حد هاجرسب هاجرنا مزيو غودي زبحال اندحريوم انتاي غوديم زبلو وي غوديم زبلو بري غودام صيلنا سب ايم كولوم بري تاي غوديل كادا املا كوليوم سلازي تي اسمات استفرالي اسمات አሉ ሕጂ ግን አምንታይ ኻ ሕጂ ሐቀኛ ሃይማኖት ይዛምን ዘሎ ዚ ወይ ከ ኣብ ንኻሊ ይዛምን ዘሎ ንኽትብሎ አትሊስት እቲ ናቱ መንነት ክገልጽ ኣሎ መንነት ናይ አምላኽ ናው ኢኻ ትመጽ ማለት እዩ ናብቲ መንነት መጽኢኻ አምላኽ ማለት ምን እዩ ኢኻ ትብሎ ከመይ ዝርድኦ እሱ አምላኽ ከም ዝናይ በዓል አውስትራሊያ ዝነበሩ ቀደም አውስትራሊያ ዝነበሩ ናይ ጥንታውያን ዘመን ዝበሃሉ ሰባት እንታይ ኢሎም ይኣምኑ نتا أملاهم أثناتو يلوم تصوعوا نيرم أثناتو مالتي مقامج عزيبلو مالتي هجي أثناتو الحريلو مقامج عزيبلو حتم نجر مقامج عزيبلو مالتي
مغنياتو أملاح يبلع لهم سلزي أبنو حجي أملاح يبلعني سلزبلو مقامتشاسني أيدليوني إلهم كعات يوم مالتي نمتى أمون دحر زي بلع كوينو زي ستي كوينو ستاي زي دليوت مقامتشا أيدليوني لهم أتناتو لهم وبناتهم مع بحلا مالتي زي حجي نتي أملاح زبحال زي بلع أملاح لهم كقول صو زمت وزر أنت عشمين يرسم ስለዚህ ከምኡሎ መንነት ዝበሃል ኣሎ ሕጂ ኣብቲ መንነት ኢና ንሕና ንፋላለየ ዘለና ሕጂ ንሳቶም ሕጂ ነቲ ኣምላኽቲ ስጋ ክልብስዎም ከለዉ እቲ ኣምላኽ ስጋ ልቢሶም እቲ ኣምላኽ ዘይረኣይ ዝነበረ ተራእዩ ሕጂ እቲ ዘይመውት ዝነበረ ስኒ መፂኡ መይቱ እቲ ዓብይ ማለት ዓብይ ዝበሃል ዝነበረ ወይ ከዓ መልክዑ እቲ ዝበለፀ መልክዕ ዘለዎ እዩ ኣምላኽ ካብኡ ዝመልክዕ ክህልው ኣይክእልን እዩ እቲ ዝዓበየ እዩ ከምዚ ክንብሎ ፀናሕና ኣብ ሓንቲ ማሕፀን ሰጊዶሞ ኣንኢሶሞ ማለት እዩ መጢኖሞ ማለት እዩ እሳቶም ባዕሎም ኣብ ኩሉ ቦታ ኣሎ ይብሉ እዮም ኣምላኽ ኣብ ኩሉ ቦታ ኣሎ እንድሕር ትብል ኮንካ ከመይ ጌርካ ድሓር ኣብ ሓንቲ ማሕፀን ዳኣተእትዎሞ ሕጂ ኣብቲ ማሕፀን ናይ ማርያም እንከሎ ስኒ ኣምላኽ ኣብዚ ኣብ ማሕፀን ኣሎ ኢኻ ክትብሎ እምበር ኣብ ኩሉ ኣሎ ክትብል ኣይትኽእልን ኢኻ ምክንያቱ እታ ማሕፀን እዩ ዘሎ ሕጂ እንታይ ይኸውን ማለት እዩ ነቲ ሰነ ሓሳብ ናይ ነቲ ዘምፅዎ ነቢያት ይፃረሮ ኣምላኽ ኣይመውትን ይብል ኣብ መፅሓፍ ቅዱስ ንሳቶም ግን ሞይቱ ብሉ እዚ ሕጂ ይፃረር ማለት እዩ ቀጥታ ምስቲ መፅሓፍ ቅዱስ ይፃረር ሕጂ እንታይ ኢኻ ትገብር ዘለኻ ኣብ ክንዲ በቲ መፅሓፍ ቅዱስ ኣትሊስት ንዑ ርኢኻ ትኸይድ ሓድሽ ሃይማኖት ፈጢርካ ስለ ዘለኻ ነቲ ሓድሽ ሃይማኖት ፈጢርካ ዘለኻ መርትዖታት ክኾነካ ዝኽእል ነገራት ትእክብ ማለት እዩ ሽዑ ምስኡ እቲ ዝጋራጨው ነገራትካ ኣይትጥቀመሉን ማለት እዩ ብዙሕ ስለዚ ባዕሉ ኣብ ሆሴዕ ንኣብነት ኣነ ኣምላኽ ሰብ ኣይኮንኩን ይብል ኣምላኽ ባዕሉ ኣነ ኣምላኽ ሰብ ኣይኮንኩን ሕጂ እዚ ግልጽ ዝኾነ ዘረባ ኣይኮነን ምስጢር ኣለዎ ድዩ ኣብቲ ኣይኮንኩን ዝብል ኣነ ኣምላኽ ነገር ግን ኣነ ኣምላኽ ሰብ ኣይኮንኩን ነገር ግን ከም ናይ ሰብ ተኸዲነ ክመጽእ ይኽእል ገለ የብሉን ከምኡታት እኮ የብሉን ሰብ ኣይኮነን ኣምላኽ ሕጂ እንድሕር ደኣ ሰብ ኣይኮንኩን ኢልካ ንምንታይ ንሰብ ተኣምን ከም ኣምላኽ ከመይ ጌርካ ትሕዞ ንሰብ ኣነ ኣምላኽ ሰብ ኣይኮንኩን ኣይረኣይኒ እንድሕር ኢልካ ንኣምላኽ ከቶ ዝረኣየሉ እንዳበሉ ባዕሎም ማለት እዩ ኣብቲ መፅሓፍ ንሙሴ እውን ኣርኤኒ ኢልዎ ኣብይዎ ንዓይ ክትርኢ ኣይትኽእልን ኢኻ እንዳበሉ እንከሎ ስኒ ከመይ ገይሮም እዮም ርኢናዮ ዝብሉ ከመይ ገይሮም ናብ ዝረኣይ ነገር ኣምፅኦሞ ሕጂ እዚ እዩ እቲ እንታይ ሽሙ ዝኸውን ማለት እዩ የስ ኣምላኽ ኣይመውትን እዩ ኣምላኽ ፍጹም ኣይመውት እዩ ዝመውት ኣምላኽ እንድሕር ኮይኑ ዓለም የላን ማለት እኮ ሕጂ ሞይቱ ኣምላኽ ክትብል እኮ ሞት እንታይ ማለት እዩ ዝብል ክመፅእ ኣለዎ ሞት እንታይ ማለት እዩ ሕጂ ሞት እንታይ ማለት እዩ እንድሕር ኢልና ሞት ማለት መጀመርያ ኣምላኽ ዘምፅኦ ነገር እዩ እቲ ሞት ባዕሉ እዚ ሞት እዚ እንታይ እዩ ንሓደ ነቶም ዝፈጠሮም ህይወት ዝሃቦም ነታ ህይወት እዚኣ ዝወዛ ዝኾነት ሞት ትበሃል ኣምፂሎም ዝፈሊ ዝኾነ ይፈሊ ኣሎ ማለት እዩ ነታ ዝሃቦም ህይወት ይወዛ ንተወሰነ ግዜ ሂቦም ብድሕሪኡ ከዓ ይወዛ ማለት እዩ እዚ ሞት ተባሂሉ ይፍለጥ ካብ ዘይነበሩ ስኒ ናብ ህላውነት ኣምፂዎም ካብ ህላውነት ከዓ ናብ ዘይነበረ ክመልሶም ከሎ ሞት ዝበሃል ኣምፂ ይመልሶም ካብ ዘይነበሩ ናብ ህላውነት ከምፅኦም ከሎ ከዓኒ ህይወት ገብረሎም ህይወት ዘርአሎም ስለዚ ካብዚ ህይወት እዚ ክወዞም ከሎ ከዓ ሞት ይመጽእ ማለት እዩ የስ ነፍሲ ካብ ስጋ ትፍለይ ኣላ እምበርታ ነፍሲ ኣይትመውትን እያ ናይ ኩሉ ሰብ ሩሕ ንብላ ኣይትመውትን እያ ነፍሲ ማለት ሓንሳብ ገይርዋ ኣምላኽ ኣይትመውትን እያ ግን ንስኻ ግን ከም ትፈልጥ ገይርካ ህላውነት ኣምፂኢልካ እታ ነፍሲ ኣምፂኡ ሂብካ ንዓኻ ብስጋ ተሰሪሕካ ንስኻ ዓቢኻ ህላውነት ኣምፂኻ ህላውነት ኣብ ዓለም ኣምፂኢልካ ኣሎ ማለት እዩ ማለት ህላውነት ገይርልካ ማለት ኣብ ህላውነት ኣምፂካ ነፍስኻ ከም ትፈልጥ ገይርካ ማለት እዩ ሕጂ ካብዚ ክወዘካ እንከሎ ሞት ዝበሃል ኣምፂኢልካ ሕጂ እዛ ሞት እዚኣ ንዑ ትትንክፎ ድያ እዩ ዘሎ እዛ ንሱ ዝገበራ ንዓኻ እንተወሰነ ግዜ ኣብዛ ዓለም እዚኣ ገይርልካ እሞ ካብኡ ከዓ ክትመውት ዝኾንካ ካብኡ እኮ ሓይሊ የብልካን ከኣስኻ ወላ ሓንቲ እኮ የብልካን ኣይክትዛረብን ኢኻ ትዛረብ
ولا حنتو كتجبرو نجار يلن كم زي حجي تجبرو زلها كم زي حجي تزاربون تصرحون زلها كم زي حجي تآمنون تخحدن بزح نجارات تجبر زلها ملحس كاز زارب عين خاري إذن خا زبل دلو ندحر ما يتكاز كله نجار يلن أحديق كامالتي حجي أملاخ أنت أملاخ كم سب ندحر غير كايو اتي نعخا زمص اكابودات نعوخ موصي مالتي ስለዚህ ከመይ ገሪዩ እቲ ሞት ዝበሃል ነገር ባዕሉ ንኻልኦት ፈጢርዎን ከሎ ንዕኡ ድማ ተመሊሱ ዝሓስዮ ተመሊሱ ንዕኡ እንታይ ዝገብሮ ጽልዋ ዝገብረሉ ማለት እዩ ዘዕብኻዮ ቆልዓ ኣይበድልካ ኣብ ሃገርና ምሽ እሱኒ ሞት እኮ ዝበሃል ንስዩ ኣስመሮም ሞት ዝበሃል እኮ ትገልጾ ኢኻ ንሱኒ ሞት ዝበሃል እንታይ ግዲ ኣይሞትን ከኣትብል ከመይ ጌርካ ሞይሞተን ትብል ስለዚ በኣምላኽነቱ ኣይሞተን ንሱ ዝሞተ ነፍሱ እዩ ካብ ስው ስለዝተፈለየ ነፍስኻ ካብ ስጋ ምፍላይ እኳ ሞት ዝበሃል ኣምላኽ ዳ ኣይመውትን እኳ ብመሰረቱ መውዲ ኣምላኽ ሞት እታ ሞት ዝበሃልሲ ግን እንታይ ጌርካ ያለኻ ምሰካ ናብ ህላውነት ዘምጽኦ መን እዩ ናብ መጀመርያ ወዲ ሰብ ሕጂ ህላውነት ሂቡ ኣብዛ ዓለም ኣምጽዮ ምሽ አላህ ወይ ከዓ ኣምላኽ ኣምጽዮ ሕጂ ንኣምላኽ ግን ህላውነት ሂብካ ዶ ተምጽኦ ኢኻ ኣብዛ ዓለም ሓድሽ ህላውነት ሂቡ መን ይኹም ጽኦና ኣምላኽ ህላውነት ይብሉ እንዲ ኣለዎ እምበረ ንሕና እኮ ይነበርና አንቱም ሰባት ንሕና እኮ ይነበርና ሓደ እስኻ እኮ ኣስመሮም ሕጂ ኣይነበርካን እኮ ጨርሽካ ኣብዛ ዓለም ህላውነት እኮ ይነበረካን ፈጣሪ ናብ ህላውነት ኣምጽኢካ ማለት እዩ ዘርኢ ኢልካ ናብ ህላውነት ኣምጽኢካ ድሕርካ ይወዛታ ህላውነት ግን ንስኻትኩም እኮ ሕጂ ንኣምላኽ ናብኡ ኢኻ ተምጽኦ ዘለኻ ናብቲ ሰብነት እንድሕር ኣምጽኢኻዮ ህላውነት ዝነበሮ እንከሎስኒ ሓድሽ ህላውነት ትህቦ ኣለኻ ካብ ሕጂ እዩ ህላውነቱ ፈጢሩ ትብሎ ኣለኻ ማለት እዩ ቀደም እኮ ነይሩ እሱ ንሕና እኮ ይነበርና እቲ ህላውነት ናትና እኮ ካብ ዘይነበረ ይምጽኢና ዘሎ ንዓና ንዑ ግን ካብ ኢኻ ተምጽኦ ሓድሽ ህላውነት ክትቦ ህላውነት ሓድሽ ክትቦ ይትኽእልን ኢኻ እምበረ ነይሩ እዩ ንሱ እዩ ነይሩ ቀደሙን ነይሩ እሱውን ሕጂ እዩ ብድሕሪ ሕጂ እውን ንሱ እዩ ኣይመውትን እዩ ዘይመውት ኣምላኽ እዩ ንኸመውት ኢሉ ካልእ ነገር ዝለብሶ ነገር የለን ተረዲእካኒ ንኸመውት ኢሉ ሕጂ ገሊኦም እንታይ ይብሉ ኣምላኽ ባዕሉ መይትልና ብሉኻ ኣምላኽሲ ባዕሉ መይቱልና ኣይሞተልካን ኣምላኽ እምበረ ኣምላኽ ኣይመውትን ኢኻ እትብል በሊትካ እንታይ ኢዳ እሞ ሞይቱ እንድሕር ኢልካ ሽዑ ነቲ እሱ ሰብ ስጋ ስለ ዝገበረ እዩ ይብል ማለት እዩ ስለዚ ስጋ ዝገበረ ኣምላኽ ኣይኮነን ብሓፂሩ እንድሕር ስጋ ገይሩ ኣምላኽ ኣይኮነን ምክንያቱ ኣነ ኣምላኽ ሰብ ኣይኮንኩን ናብ ሰብ እንድሕር ኣምጽኢኻዮ ዓሻ ትበሃል ኣብ መጽሓፍ ቅዱስ መሰረት ሮሜ ኣብ ሮሜ ሓደ እንታይ ይብል ዓሻሹ ኢና ማለት ለባማት ኢና እንዳበሉ ዓሸው ነቲ ዘይሓልፍ ኣምላኽ ናብ ምንታይ ለዊጦሞ ብሉ ናብ ሰብ ዘይሓልፍ ሰብ ለዊጦሞ ከምኡ ናብ ኣርባዕተ መሓውር ገለ ይብል ግን ናብ ሰብ ለዊጦሞ ማለት እዩ ናብቲ ዘይሓልፍ ናብቲ ሓላፋይ ሰብ ይቕሬታ ናብቲ ሓላፋይ ሰብ መዋታይ ሰብ ዝኾነ ናብኡ ቀይሮሞ ስለዚ ኣምላኽ እንድሕር ቀይርካዮ ናብ ካልእ እንድሕር ኣምጽኢኻ ቀይርካዮ እንታይ ጌርካ ኣለኻ ማለት እዩ ለዊጥካዮ ኣለኻ ዓሻ ትበሃል ኣብ ቅድሚ ኣምላኽ ዓሻ ኢኻ ንስኻ ምናልባት ኣነ ልባም ክትብል ትኽእል ኢኻ ኢሉ እዩ ከዓኒ ለባማት ኢና እንዳበሉ እዮም እዚኦም ዓሽዮም ዘለዉ ኣብ ቅድሚ ኣምላኽ ግን ዓሻ ኢኻ ኣብ ቅድሚ ኣምላኽ እንታይ ትኸውን ኣላ ትዕሽዋ ኣለኻ ማለት እዩ ቁኑዕ መንገዲ ኣይኮነን እዚ ማለት እዩ ስለዚ ቅሬታ ግበርለይ እታ ግዜ ናይዚኣ ሬድዮ ሰላም ስለ ዝኾነት